ሰላም፣ ሰላም። ሰላም፣ ኣብ ናይ ሎማዓንቲ ቪድዮና ኣብ ላይቭ ዝግበሩ ዘለዉ መሕፈርቲ ቃላት ብሓደ ክንሰምዕ ኢና። ኣስዕምና ላብ ላይቭ የቸግር ኣሎ። ኣቲ ስዕምና እንዶ፣ ኣስዕምና ብሓንቲ። እዚ ብቻ ክኾን እዩ ጋይስ። ኣጓላትና ክዳን ሕፅረት ይጋጥመን ኣሎ ብጣዕሚ። እዚ ብቻ ይኾነይ፣ ኣብ መጨረሻ ለለ ንብሙሉኣትኩም ኣብ ስደት ዘለኹም ኣሕዋተይ ትምልከት ቪድዮ ኒኣ። ንኣብ ስደት ዝርከቡ ኣሕዋትና እየ እዛ መልእኽቲ ዘሎ መፅእ ዘለኹ። ንብዙሕ ዓመታት ኣብ ስደት ዝፀንሑ። እስካዕ መጨረሻ ምሳይ ፀኒሕኩም ክትርእይዋ ብኽብሪ ይዕድም። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ሮማይ ናኹም እየ ተመሊሰ፣ ተመሊሰ መፂእ እኒአኹ። ኧረ መድኃኒዓለም። እሺ ጋይስ፣ ኣብ ናብ ዝሓለፈ ቪድዮና ትዝክሩ ኢኹም፣ ጓል ኣማፁለይ ብኢንስታግራም ኣዋግዑኒ፣ ጓል እንድሕር ተግኒኹም ኢለ ነጊረኩም ነይረ። ሓንቲ እነና ዝኾነ ኮመንት ፅሒፈናለይ ክንበልኩም። እንታይ ግልፂ ኮመንት? ውይ ኣንታ ገና ኢኻ ዘለኻ፣ ቆልዓ እንዲኻ ዘለኻ ግዲ፣ ቀስ ኢልካ ዕበ፣ ሓዳር ተርክበሉ ኢኻ። ምስ ጎበዝኻ ጓለይ ክህበካ እየ። መጀመርያ የቐኒለይ ማዘር፣ የቐኒለይ፣ የመስግን። የቐኒለይ፣ የቐኒለይ። ግን ዝኾነ ሕቶ ኒኣትንሲ ጉዳይ ገዝሚ ከመይ ኢና ክንገብር? ጉዳይ ገዝሚ ኣስጋኢ እዩ ኮይኑ እኒኦ ሎሚ። ብ500 ልግዘሙ ኣሕዋትና እኒኦ። ኣቦኣ ማለት እዩ፣ 500 ቅርሺ ኣለ ሓደርኩም ሓጉስ እየ ይብሉኻ ኣለዉ። 500 ብቻ ኮነ እዩ ጋይስ። ንሳሙናኻ ተባሂሉ ለለ 200 እኒኦ ወይ? ሕጂ ኣይትበል፣ ንሳሙናኻ 200 ቅርሺ። ስለዚ ሲ እዛ ሓቶይ ትኾን ላ ማዘር ጉዳይ ገዝሚ ከመይ እዩ? በዝሒ ገዝሚ ህንደ እየ ክቕበል ኣብ ኮመንት ተፅሕፋለይ ደስ ይብለኒ። Who are you እስኻ? Who are you? እሺ ጋይስ፣ ኣብ ናብ ዝሓለፈ ቪድዮና ትዝክሩ ተኾንኩም ዝኾነ እታ መጀመሪ ጥቕሲ ፅሒፈ ኣንቢበልኩም ነይረ። ዋው፣ እታ ናይ መጀመርያ ጥቕሲ ብጣዕሚ ገራሚት እያ፣ ትምህርቲ ዘለዋ። ሮማይ ሓወይ የኔ ልባም ኢላትኒ እያ። የቐኒየለይ ብጣዕሚ። እሺ ጋይስ፣ ካብ ፈተኹም ሎማዓንቲ ለለ ሓንቲ ደስ በሃሊት ጥቕሲ ሒዘልኩም መፂአ እኒአኹ። ከም በልኩም ሓንቲ ጋዜጠኛ ነቲ ናይ ዓለምና ሃብታም ዝኾነ ቢል ጌትስ ከምዚ ክትብል ሓተተቶ፣ ሚስጥር ዘይተኣደነ ሃብትኻን ዓወትኻሲ እንታይ ይኾን እዩ ኢላ ጠይቓቶ። ቢል ጌትስ ቼክ ካብ ጅቡኡ ስሕብ ኣቢሉ ናብ ኣገጹ ድሕሪ ምድፋእ፣ እንኪ ኣብዚ ደስ ዝበለኪ ቁጽሪ ጸሓፍሉ፣ ፈሪመ ክህበኪ በላ። ኖ ኖ፣ ኣነ ከምኡ ኣይኮንኩን ኢለ ብምባል ሕቶኣ ክምልስ ሓተተቶ። እቲ መልሲ ዝረኸብክዎ ዕድል ብኸንቱ ስለ ዘይሕልፎ እዩ። ምኽንያቱ ንስኺ ነዛ ቸክ 1 ቢልዮን ጽሒፍክላ ነይርኺ እንተትኾኒ ብቐሊሉ እታ ዝሃብታመት ጋዜጠኛ ምኾንኺ ክብል መለሰላ። እታ ጋዜጠኛ ኣዝያ ተጣዕሰት። ካልእ ዕድል ንኽወሃባ ድማ ሓተተቶ። ዕድል ሓንሳብ እያ ክትኩሕኩሕ ድማ በላ ቢል ጌት። እሺ ጋይስ፣ ኣብዛ ናይ ሎማዓንቲ ጥቕሲ እንታይ ንመሃር? ለግንናዮ ዕድል ምጥቃም። ንኣብነት እዚ ዝኾነ ነገር ክንጅምር ኢልናሲ ድሕር ንዓየ ይኾን ይኾን እዚ ነገር እዚ፣ እዚ ነገር እዚ ከውድቐኒ ከይኾን፣ እዚ ነገር እዚ ግዛዕ ኢልና ካብ ንፈርሕ ዕድልና ንምክር ዶ? ተሳኺዑ ሰየ ተለኾን ኢለለ ተመስገን ኢልና ካሊእ ዕድል ንምክር ማለት እዩ። ብምቕጻል ብጣዕሚ ለዘናግዑ ቪድዮታት ተዘጋጅየ እኒአኹ። ካብኹም ልደልዮ ላይክ፣ ሳብስክራይብ፣ ሼር፣ ላይክ። ንኹላትኩም ላይክ ትገብሩ ለለ ማሸይ። ላይክ ብቻ ይኾነ። ንኹላትኩም ሳብስክራይብ ትገብሩ ሰባት ለለ ማሸይ። ሰይ። ኣሃ። ላሎ ኣትዮ እዚ። ጋይስ፣ ደራፊ ትደልዮ ኣለኹም ብኢንቦክስ ኣዋጉዐኒ። ባዕለይ ዋጋ ተደራዲረ ላብ መርዓኹም መፅዩ ፏፈሽ ኣቢሎም ደርፈልኩም ገብረልኩም እየ። ክብልዕለይ፣ ክብልዕለይ። እሺ ጋይስ፣ ኣብዚ ለለ ማለት እዩ ኩላትኩም ክትምርዑ ትደልዩ ኢኹም። ኩላና ንምርዖ ንደሊ ኢና። ኣብ መርዓና ለለ ዋና ሕቶ ነገር እንታይ እዩ? ገዝሚ። ገዝሚ ልበሃል ሕቶ እኒኦ ጋይስ። ጽቡቕ ተተገዚምኻ ጽቡቕ ናብራ ትነብር፣ ሕማቕ ተተገዚምኻ ሕማቕ ናብራ ትነብር ልብል ሰብ የለይ። ግን እዩ ጋይስ፣ ግን ጽቡቕ ክትግዘም ትደሊ ኢኻ ኩላትኻ። ኣብዚ ለሎ ናይ ገዝሚ ስነ ስርዓት ከርእየኩም ጋይስ። ወላዲትካ ወይዘሮ ብርሂን ገብረ ህይወት 500 ቅርሽን ጋበ ኩታን እናሓደርኩ ክሕጉስ እየ ዝወደይ ይብላኻ ኣለዋ። ሓዙለይ 500 ቅርሺ ምስ ኩታ ንሓደራ ክሕጉሳ እየን። እሺ። ኣቦኣ ማለት እዩ። 500 ቅርሺ እናሓደርኩም ሓጉስ እየ ይብሉኻ ኣለዉ። ጋይስ፣ መርዓዊ ብጣዕሚ ንዴቱ ልቋፃፀር ኣሎ ብጣዕሚ። ጭራሽ ኣቦኣሲ 500 እዮም ገዚሞሞ እኒኦ። ፍትው እውን ባዕሎም ስለ ዘዕበይዋ እናሓደርኩ እየ ክሕጉስ እየ ዝወደይ ኢሎም 500 ቅርሺ። ሓድጉ ገረሳሚኤል እውን ኣነ እውን እያ እናሓደርኩ እያ ክሕጉስ እየ ኢሎም 500 ቅርሺ። 2000 ቅርሺ እያ እናሓደርና እያ ክንሕጉስ ኢና ዝወደይ ምስ ናይ ዓንተወያ። ክንደይ ዶር? 5,000። ንዓንተዎ 3,000፣ ንዓይ 2,000፣ 5,000 እያ። ጠቕላላ ገዝምኻ ዝወደይ ንሓደርያ ክነሐጉስ እየ። ኣብዚ ድማ ዝመጽኣት ወይዘሮ ትግደት ነጋሽ ኣማየን 100,000 ሳሙናኺ። ኣብዚ ድማ ንመርዓዊ ወይዘሮ ትግደት ነጋሽ ውሕድ ኣይትበል ንሳሙናኻ 200 ቅርሺ። ባይ ከም ንረእኹም ጋይስ፣ ናሳሙና ኢልካ ለለ ገዝምን እየ 100 ቅርሺ፣ 200 ቅርሺ ግዘም ኢኻ። እዚ ኩለ ጻሪና ኢና ላብ መርዓ ክንኣት ለለና ኩላትኩም፣ ኩላትኩም መወዳት ኣሕዋተይ። ኣይ፣ ሶስቲ። ኣትስዕመና እንዶ፣ ኣስዕመና ብሓንቲ። ዋ። ኦኬ፣ ትፈልጣ እዚኣ ማለት እዩ። የና እወ ጭጉራ። ኧረ ምርጥ፣ ትንሽ ሂዲ፣ ማንጣ ቁጥሪ 8 ኣሳይኒ በንደንቢ። ጋይስ፣ እሱ ኣምሓርኛ ይኽእል እዩ፣ እሳ ኣምሓሬት እያ። ጨዋታ። ኣሪና። ቁጥሪ 8። ማንጣ ቁጥሪ 8 ምን መሰለህ? ኣብዚ የሆነ ነገር አቀምቻለሁ፣ እዚህ የሆነ ነገር አቀምቻለሁ፣ እዚህ ግና ሸጥ ያለ ማንጣ ቁጥሪ 8። ምንም ግበር ይከኣል እዩ ጋይስ። ትሪእዎም ኣለኹም ፍቑራት ብኣካል ክራኸቡ ዘይከኣሉ ፍቑራት ኣብ ቲክቶክ ላይቭ እናኣተዩ ፍቕሮም ከምዚ ገይሮም የስተማቕሩ ኣለዉ። ኣብዚ የሆነ ነገር አቀምቻለሁ፣ እዚህ የሆነ ነገር አቀምቻለሁ። ኣወዳት ምስ ተመርዓዉ፣ እሺ። ሲንግል። እሺ፣ እና ሲንግላት ህይወት። በቃ ሲንግላት እዚኣ ኮይና መጨረሻኦም። በቃ ኣብ መርዓ ዳኸድካ ምሽቅባጥ፣ ሓደ ወዲ መርዓ ከይድካ ኣብኡ ወነ ትፈጥር፣ ሓደ ዓርክኻ መርዓ ከይድካ ኣብኡ ወነ። ኣይዞኹም ግን ሲንግላት ኣሕዋተይ፣ ማለት ይርድአኒ እዩ። ሓሪፍ ለግዝመኩም ጽበዩ ኣለኹም፣ ይርድአኒ እዩ፣ ግን ችግር የብሉ። ሓሪፍ ለግዝም ኣቦ ክመጽእ እዩ። እሺ ጋይስ፣ ዓለም ቦሻዕ ትፈልጥዋ ኢኹም። ዓለም ቦሻዕ ኣብ እግራ ኣብዚ ታቶ ተወቂጣ እዩ መስለኒ። ተርእየናላ፣ ረእዩላ። ኩላትኩም ታቶ ኣረእዩላ። እሱ እዩ እኒኦ፣ እዚ ዋና ፎከስ ላብ ገጽ ገለ ይትገብሩ። ላብ ታቶ ረእዩ ኩላትኩም። ኣይትዝሪ ደይ ብዙሕ። ጋይስ፣ ኣብዚኣ ሕዚ ኣነ ሓተትኩ ሕቶታ እያ። ዓለም ቦሻዕሲ ታቶ ኣድያ ተርኢ ደልያ፣ ታቶ ድያ ክተርእየና ደልያ ወይስ ክዳን እዩ ሓፂርዋ ኢለ ሓተ፣ ግን ብዙሓት ኣጓላት ከምዚ ኢለን ምምፃእ ጀሚረን። ባህሊ ወለዳ፣ ባህሊ ወለዳ ተኸዳዲና ጌራቶ ለላ ሓፍትና ክዳን። እሺ። ኣብ ደርፊ ሓሪፍ ነይርካ ሓፍተይ፣ ኣብ ደርፊ ኣብ ዘሰዓስዓ ገለ ምርጥ ነይሩ፣ ግን ባህሊ ወለዳ ተኸዳዲና ላበለ ተኸዲንካዮ ለለኻ ክዳን ህምዚ ማዕረ ክኸድ ይኽእል እዩ። ይቅርታ። ጠጠው ኢላ ለይትደርፍ፣ ከምዚኣ ኢላ ምድራፍ ድዩ ሕሻይ? ጠጠው ኢላ ከምዚኣ ኢልካ እኮ ይድረፍ እኮ እዩ። ተኽሊ ምሕቋፍ፣ ጎማ ምሕቋፍ። ጋይስ፣ ምንም ግብር ይንኽእል እዩ። ኩላና በብገዛና ኮይና ናሕልና ጸሎት ልጥብ። እሺ ጋይስ፣ ኣብዚኣ ለሪእኩም ቪድዮ ንብሙሉኣትኩም ኣብ ስደት ዘለኹም ኣሕዋትና ትምልከት እያ፣ ረእይዋ። ኣሕዋተይ መዓረይ፣ እዛ ናይ ሎማዓንቲ መልእኽተይ ክሳብ መጨረሻ ተመልከትዋ፣ ምኽንያቱ እንተዘይጠቐመት ኣይትጎድአኩምን። እናተኽለኩም ደልየ እየ። ንኣብ ስደት ዝርከቡ ኣሕዋትና እየ እዛ መልእኽቲ ሒዘሎም መፅእ ዘለኹ። ንብዙሕ ዓመታት ኣብ ስደት ዝፀንሑ፣ ዓድኹም እተው ኢልካ ኣብ ዝሓተትካሎም ሰዓት እንታይ ሒዘ እዮም ዝብሉኻ። መብዛሕትኡ ክትጥይቖ ከለኻ፣ ዋላ ኣብ ኣውሮፓ ሃገር ዘሎ ድዩ፣ ዋላ ኣብ ስዒዲ ዘሎ፣ ዓድኻ እተው ዝበልካሉ ሰዓት እንታይ ሒዘ? ሰብ ከ እንታይ ይብለኒ? እቲ ወዲ ዓደይ፣ እቲ ጎረቤተይ ከ እንታይ እዩ ክብለኒ እዩ። መብዛሕትኡ ሰብ እንድሕር ሰሚዕናዮ ማለት እዩ። እና ሓንትን ከንትን ክትገብርዋ ዘለኩም እየ መልእኽቲ ሒዘልኩም መፅእ ኣለኹ። ንእሽተይ ደጋፊ ትኾነኩም እያ ኢለ ስለ ዝሓሰብኩ ማለት እዩ። እና እንታይ ክብለኩም ደልየ እየ? ኣብ ስደት ነይርኩም ዓድኹም ኣብ ትኣትውሉ ሰዓት ማንም ሰብ ናብ ስደት ዝወፀ ፃዕርዓር ዘይብል የለን። ኩሉ በብዝኽእሎ ይፅዕር እዩ። እታ ፃዕርካያ ግን ፈጣሪ እንትፍትፍ ኢሉ እንተዘይሂቡካ ዘለኣለም ኣብ ስደት ትበሊ ማለት እዩ። ምንም ሰብ ተዛራቢ ሰብ ካብታ ዝወፀኻላ መዓልቲ ጀሚሩ ዓመታት ይኹን ኣዋርሕ ዝቆፅሮ እዩ። ብቕርሺ እንደ እዩ ደሞዝ፣ እተን ደሞዝካ ኣራዊሑ እዩ ዝህብ። ኣብቲ ስደት ወፂኻ ዘሎ መከራ፣ ኣብቲ ስደት ወፂኻ ዘሎ ሽግርን መከራን ግን ኣይፈልጦን። እና ስለ ሰብ ኣይምልከቶን። ንስኹም ዓድኹም ትኣትዉ። ኣብ ዓድኻ ከይድካ ምስታ ስድራኻ ብሰላም ብታሕጓስ እትነብረላ እውን ዓባይ ፀጋ እያ። ምኽንያቱ እቶም ውሽጢ ዓዲ ዘሎ ኣይርድኡን። ምንም ክርድኡ ይኽእል። መብዛሕትኡ ኣነ ናብ ስደት ካብ ዝወፅእ ካብ ዝተዓዘብክዎ መልእኽቲ ክነግረኩም ማለት እዩ። መብዛሕትኡ ናብ ዓዲ ዝኣቱ ስደተኛ ኣብ ቀብሪ ወላዲኡ ወይ ከዓ ኣብ ተስካር እዩ። ምኽንያቱ ደቂ ሰባት ንበሃል ምስ ኮነ እዩ ዘጣዕሰና ኩሉ ነገር። ከቢድ እዩ ማለት ብስደተኛ ኮንካ ክትሪኦ ተለኻ ለለ ተለዊጡ ክመፅእ ይደሊ ኣብ ዓዱ፣ ኣብ ዓዱ መፂኡ ገዛ ክሰርሕ ይደሊ። ብውሽጢ ዓዲ ለሎ ወላዲ ተሪኢኻ ለለ ወዱ ይናፍቕ እዩ፣ ጓሉ ይናፍቕ እዩ። ግን ንኩላቶም ኣብ ስደት ዘለኹም ኣሕዋተይ ብሓፈሻ፣ ዓድኹም ተመሊስኩም ምስ ስድራኹም ተራኺብኩም ትሕጎስሉ መዓልቲ ቀረባ ይግበረልኩም ክብለኩም ይደሊ። ዮው ጋይስ፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ኔክስት ብኻሊእ ለዘናግዕ ለሐጉስ ለሓሪ ቪድዮ ሽካዕ ንጋነ። ይመችኹም።